ኣቶ በርሀ፣ ከመይ ውዒልካ? መስገን ኣምላኽ። ኣታ ክብል እየ እምበር፣ በቲ ልምዲ፣ በቲ ዕድመ ኣይግባእን እዩ ነይሩ ኣታ ክብል። ጸገም የለን። ኣራይ በል፣ ኣታ ኢለ ክቕጽል እየ። ክብረት ይሃብካ፣ የቐንየለይ። ብሽም ሰማዕቲ ሬድዮ ኤረና የመስግነካ። ኣነ እውን የቐንየለይ ወይዘሮ ሃረጉ፣ ንኣኽን ንሬድዮ ኤረናን እናመስገንኩ እየ። ነቲ ዘለኒ ንኸተሓላልፍ ዕድል ዝሃብኩምኒ የቐንየለይ ይብል። ኣቶ በርሀ ካብቶም መጀመርያ ወይ ነዊሕ ዓመታት ዝገበሩ ብዕድመ፣ ብናይ ትምህርቲ፣ ብተመክሮ ስራሕ ጽቡቕ ዕድል ካብ ዝረኸቡ፣ ኣብ ምድረ ስደቶም እውን ሰሪሖም ካብ ዝተዓወቱ ሓደ ኢኻ። ኣብ ቃልሲ ንናጽነት፣ ኣብ ቃልሲ ንኤርትራ ኣበርክቶ ከም ዝነበረካ ሰሚዐ ኣለኹ። ሕጂ ምስ ደቅኻን ምስ ደቂ ደቅኻን ክትጎዪ ብዓይነይ ይርእየካ እየ እሞ፣ እንተ ደኣ ፍቓደኛ ኮይንካ፣ ዕድሜኻን ኮላይ ነጊርካ፣ እዚ ሕጂ ብዛዕባኻ ጽሙቕ ኣቢለዮ ዘለኹ፣ እንታይ ክትውስኸሉ ትደሊ? እወ፣ የቐንየለይ። ኣነ ዕድመይ ኩሉ ግዜ ዝዓበየ ጸጋ ገይረ እንድየ ዝወስዶ። ሕፍር ኣይብልን እየ፣ ኩሉ ግዜ ዝሕጎሰሉ፣ ንእግዚኣብሄረይ ዘመስግነሉ፣ ካልኦት ኣዝማደይ ይኹኑ ኣዕሩኽተይ መሓዙተይ ዘይረኸብዎ ዕድል እዩ። እዚኣ ጁላይ፣ ትማሊ ጁላይ ማለት እዩ፣ 80 ኣትየ ዕድመይ ማለት እዩ። ግን ዘለኒ ሓይሊ፣ ዘለኒ ራእይ፣ ዘለኒ ኩሉ ኮንቲ ካብ ደቂ 50 ዘይሰንፍ ዓቕሚ ኩሉ ኣለኒ ማለት እየ። ቁሩብ ወስኸሉ ነቲ ድሕረ ባይታኻ፣ ኣነ ዝሃብክዎ ሓፈሻዊ ሓበሬታ ኣቶ በርሀ። እወ፣ ኣነ ስመይ በርሀ ደስታ እዩ ከም ዝበልክዮ። ኣብ ኣስመራ ሃይ ስኩል ወዲኤ ፖይንት 4 ኤሌክትሪካል እየ ተማሂረ። ብመንግስቲ ኣሜሪካ ዝምወል ዝነበረ ቤት ትምህርቲ ነይሩ። ብድሕሪኡ ኣብ ኢትዮጵያን ኤርላይንስ ኣዲስ ኣበባ ሰሪሐ። ኣብ መንጎ ከዓ ካብ ጀርመን፣ መንግስቲ ጀርመን፣ ትምህርቲ ሚኒስቴር ናይ ኢትዮጵያ ከይደ፣ ኣብኡ ናይ ኤሌክትሪካልነት ዝነበረ ዲፕሎማ ወሲኸሉ። ብድሕሪኡ ተመሊሰ ኣብ ኢትዮጵያ ኤርላይን ክሰርሕ ጸኒዐ። ድሓር እንደገና ንኣሜሪካ ብስኮላርሺፕ መጺኤ፣ ብግዜ ሃይለ ስላሴ ማለት እዩ። ብድሕሪኡ እትው ኣብ ዝበልኩላ ኣብ ናይ ቃልሲ ኤርትራ ክሳተፍ ድልየት ስለ ዝነበረኒ፣ ዝኣተኹላ ግዜ ማለት እዩ፣ እዛ ዓዲ 1973 እዩ ነይሩ። ኣብ ማሕበር ተምሃሮ ናይ ሰሜን ኣሜሪካ ተሳቲፈ፣ ክሳዕ እቲ ብ1978 እታ ናይ ማሕበር ተምሃሮ ቀዕትሉ ግዜ ተሳቲፈ። እቲ ናይ ማሕበር ተምሃሮ እኳ ዝሕበነሉ ኣይኮነን። ምኽንያቱ ኢሳያስ ኣዳናጊሩና፣ ኣነ ሕጂ ዘይኣምነሉ ሓሸውየ ኢና ነይርና። ካብቶም ናይ ሲያትል ስደተኛታት ኣብ 1982 ኣቢሎም ዝመጹ ኣብኡ ተሳቲፈ። ኣብ ናይ ማሕበር ስደተኛታት ናይ ስቴት ኦፍ ዋሽንግተን እውን ኣብኡ ኣትየ፣ ኣብ ቦርድ ኣትየ፣ ነቲ ዝመጹ ሓደሽቲ ስደተኛታት እናሓገዝኩ ክሳዕ እዛ ሕጂ እዚኣ ኣብኡ ቦርድ መንበር እየ። ስለዚ ካብ 82 ክሳዕ ሕጂ ነዊሕ ግዜ እዩ። ክሳዕ ሕጂ የገልግል ኣለኹ። ምስ ህዝባዊ ግንባር ጥቡቕ ዝምድና ከም ዝነበረካ ሰሚዐ ኣለኹ እሞ፣ ብዝያዳ ከማን ምስ በዓል የማነ ገብረኣብ ናይ ቀረባ መራኽብቲ ምንባርካ ሰሚዐ ኣለኹ። ሓቂ ድዩ? እወ፣ ዝገርመኪ፣ የማነ ገብረኣብ ቅድሚ ኣብዚ ኣትዩ ጸኒሑ፣ ንኣይ ረክሩት ዝገበረኒ የማነ ገብረኣብ እዩ፣ ኣንፎርቹኔትሊ። ስለዚ የማነ ገብረኣብ፣ በዓል የማነ ገብረኣብ ኮይነ ኣብዚ ናይ ኖርዝ ወስት ይዋሳእ ነይረ ብሓላፍነት ደረጃ። የማነ ገብረኣብ፣ እዚ ሕጂ ኣማኻሪ ፕሬዚደንት ናይ ኢሳያስ ኣፈወርቂ ዘሎ ወይ ኢና ንዛረብ፣ ፖለቲካዊ ጉዳያት ህግደፍ ኢና ንዛረብ ዘለና እሞ፣ ተማሃራይ ኮይኑ ዲኹም ኣብዚ ተራኺብኩም? እወ፣ ኣብዚ ተማሃራይ ነይሩ፣ ዩኒቨርሲቲ ኦፍ ዋሽንግተን። ኣነ ኣብ ኦሬገን ነይረ። ኣብ ኦሬገን ከለኹ ምምጻኣይ ሰሚዑ፣ ናብኡ ብኣካል መጺኡ፣ ንሱ እዩ ንኣይ ረክሩት ዝገበረኒ። ምስ ሳባ ጓል ጀነራል ኢሳያስ ኮይኖም ክልቲኦም መጺኦም ረክሩት ገይሮምኒ። ኣብዚ ኖርዝ ወስት ይንቀሳቐስ ነይረ፣ ኩሉ ግዜ ተማሃራይ ኮይነ። ድሓር ግራጁዌት ስኩል ምስ ወዳእኹ ከኣኒ ያው ትስታይ ኣቢሉ ቦይን ተቖጺረ፣ 6 ዓመትን ፈረቓን ሰሪዐ፣ ኣናሊስት ኮይነ። ኣብ ቦይን ዲኻ ሰሪሕካ ኣብዚ ናይ እወ፣ እወ፣ መጀመርታ፣ ካብቶም መጀመርታ ኣብ ቦይን ዝኣተው ክብል ይኽእል እየ። ኣብዚ ወብ ሲያትል ኣብ ቦይን ኣናሊስት ኮይነ ይሰርሕ ነይረ። ኣብኡ ሰሪሐ 6 ዓመትን ፈረቓን። ኣቐዲመ 1 ዓመት ከይወጻእኩ ከለኹ፣ ብናይ ገዛእ ርእሰይ ትካል ክገብር ደልየ። ትካል ኣቐዲመ 1 ዓመት ሪል ስቴት ካምፓኒ ከፊተ ብ1988 ፌብርዋሪ። ድሕሪ 1 ዓመት ገንዘብ ክቁጥብ ኢለ 1 ዓመት ሰሪሐ። ድሕሪ 1 ዓመት ካብኡ ኦፊሻል ሪዛይን ገይረ ካብ ቦይን ነዚ ካምፓኒ ከፊተዮ ክሳዕ እዛ ዕለት እዚኣ እውን ኣብኡ ይሰርሕ ኣለኹ። ገና ኣየበልኩን፣ ከም ዝበልኩኺ መዓት ኤነርጂ ስለ ዘሎ እቲ ስራሕ እውን ብቐሊሉ እኹል መነባብሮ ክትገብረሉ ትኽእል ስለ ዝኾነ ገና ሕጂ እውን ይሰርሕ ኣለኹ። እቲ ናተይ ግን ብጣዕሚ ናተይ ፍናን ዝህበኒ ኣብቲ ቃልሲ ምስቲ ኩሉ ህዝብና እቲ ናህና ሽግር ብዙሕ ደኣ ከምቲ ዘሎ ኣይንርድኦና ሽግርና እምበሪ ኣዝዩ ዘሰክፍ ስለ ዝኾነ ኣብኡ ሙሉእ ሕልናይ ይቃለስ እየ። ኣብ ስራሐይ ካብ ዘጥፍኦ ኣብ ናይ ቃልሲ ናይ ሃገረይ ዘጥፍኦ ይበዝሕ። የማነ ገብረኣብ ወዲብካ ማለት? ንቕሓት ኣነ ኣይነበረንን። የማነ ወልደ ገብረኣብ ካባይ ዝለዓለ ስታይ ነይርዎ። እዚ ሕጂ ከኣ ነዚ ኩሉ ኣብ ኤርትራ ዘሪኦ ዘሎ ክፉእ ተግባራት ዝበሃል ዘይብሉ ዝመስል ብጣዕሚ ብጣዕሚ ምስጢራዊ ዝኾነ ብርቱዕ ተቓላሲ እዩ ነይሩ። ሽዑ ንሱ እዩ ንኣይ ምሂሩኒ። ሃይሉ ብዛዕባ ናይ ሃገራውነት ስምዒት ዘሕደረለይ፣ ኖ፣ ንሕናሲ ኣነን ንስኻን ከምቶም ካልኦት ክንቃለስ ኣለና። ህዝብና ህይወቶም ንኸወፍዩ ከማን ክንደይ ኣብቲ ሜዳ ወሪዶም ኣለዉ። ንሕና ኸኣ ግቡእና ክንገብር ተጠርኒፍና ብጥርኑፍ ኣገባብ ኣብዚ ናይ ማሕበር ተምሃሮ ክንዋሳእ ኣለና ኢሉ። ኤርትራውያን ሕጂ ካብ 15 ክሳብ 20,000 ኣለና። በቲ ግዜ እቲ ግን ካብ 10 ንታሕቲ እዩ ነይሩ ቁጽርና ኤርትራውያን ኣብ ሲያትል። ኣነ ግን ኣብ ኦሬገን እዩ፣ ናብ ኦሬገን መጺኦም እዮም ንኣይ ረክሩት ገይሮምኒ ክልቲኦም። መዓስ ደኣ ተባቲኽኩም ምስ በዓል የማነ ገብረኣብ ኣቶ በርሀ? ኣነ ናይዚ ኣከባቢ እዚ ሓላፊ ነይረ። በቲ እቲ እናሳኣ ክትባታተን ከላ እታ ናተይ ቻፕተር ኣብዚ ክሳዕ መጨረሻ እቲ ብሓንሳእ ኮይና ብሓንቲ ድምፂ ሙሉእ ከተማታት ናይ ኣሜሪካ ብሓንቲ ድምፂ ኮኒና እያ። ንህዝባዊ ግንባር ንብዙሕ ዓመታት ብምድንጋር እያ ሒዛትና ነይራ። ብዙሕ ምስጢራዊ እንታይ እናገበሩ ኣንጻር በዓል ኣነ፣ to be honest with you፣ ብዙሕ ኣፍልጦ ኣይነበረና ናቲ ናይ ፖለቲካል ዳይናሚክስ። ጥራይ መንጨብጠጥቲ ኢና ነርና። እቲ ናይ ገዛኢ ኸኣ ኣብ ኤርትራ ዝፍጽሞ ዝነበረ ግፍዕታት ንኣና ንሱሲ ብጣዕሚ ንክንጥርነፍ እንታይ ናይ ሃገራውነት ስምዒት የሕድረልና ስለ ዝነበረ ብሓንቲ ድምፂ ብሓንቲ ስታይ ኢና ንጓዓዝ ነርና። ድሓር ከኣ እቲ ናይቲ ህዝቢ ዴሞግራፊክስ ከኣኒ ብጣዕሚ ተመሳሳሊ ነይሩ። በቲ ግዜ እቲ ኣብዚ ዝነበርና መብዛሕትና ገሌና ንግራጅዌት ስኩል ዝመጻእና፣ ገሌና ንፈርስት ዲግሪ ንምሃር ነበርና ስለ ዝኾንና ብቐሊሉ ኢና እቲ ብቐልጢሙ ንክነብል ንኽእል ነርና። እቲ ነቲ ኩሉ ጥርናፈን ነቲ ኩሉ ምውሃድን ዝፈጥረልና ዝነበረ ናትና ኤክስተርናል ኤነሚ ኢትዮጵያ እያ ኢልና ስለ ዝኣመንና፣ ዳሕራይ ከኣ እቲ መንግስቲ ኢትዮጵያ ከኣኒ ኣብ ልዕሊ ህዝብና ብዙሕ ብዙሕ ሕሱም ግፍዒ የካይድ ስለ ዝነበረ በዚ ኢና ነርና። ስለዚ ክሳዕ መጨረሻ እታ ናተይ ቻፕተር ሽዑ እቲ መርገፂ ወሲድና እቲ ናይ ማሕበር ተምሃሮ እቲ መጨረሻ ዝተበታተናሉ ግዜ ክነብል ከለና ብሓንቲ ድምፂ ኢና ብሙሉእ እቲ ከተማታት እቲ መሪሕ ዝነበረ መራሒና መንግስተኣብ ዝበሃል እዩ ነይሩ። ብቲ ናተይ ዝነበረ ተመክሮን ርእይቶን እቲ ዝበለጸ ዝለዓለ ሃገራዊ ስማርተስት ዝነበረ ሰብ እዩ ነይሩ። እቲ ኩሉ ዝገብሮ ዝነበረ ሓቂ ብሓቂ እቲ ናይ ሃገራውነት እንታይ እዩ ዘርኢ ነይሩ። ቀልጢፍና ስጉምቲ ንኸይንወስድ ክሳዕ ክዝክሮ ይኽእል እየ፣ ክሳዕ ፍርቂ ለይትን ፈረቓን ክሳዕ ሰዓት 1 ኣቢልና ጸኒሕና ሙሉእ ለይቲ። እንደገና ዝተፈልየ ርእይቶ እንድሕር ኣልዩኩም በጃኻትኩም ግለጹ። ንሕናሲ ንህዝባዊ ግንባር ንሕና ኢና ተተቢልናያ። ክሳዕ ሕጂ ናታ ዓንዲ ሕቖ ንሕና ኢና ነርና። ተባታቲንና ነቲ ቃልስና ከይህሰ በጃኻትኩም ተፋልየ ርእይቶ ዘለዎም እንተሊኹም እዩ ዝብል ተደጋጋሚ ስታይ ገይሩ ብሓንቲ ድምፂ ወፂእና ክነብል ሓደ ኣብ ተደጋጋሚ ኣርባዕተ ሓሙሽተ ግዜ ዕድል ሂቡ ሓደ ካብ ቦስተን ዝመፀ መንእሰይ ወዲ ኣብስተይን ገይሩ ሓደ ሰብ እምበር ብሓንቲ ድምፂ ኣብስተንሽን ሓደ ሰብ ጥራይ። እዚ ከዓ ድሕሪ ብዙሕ ብዙሕ ዕድላት እዩ ወፂእና ክነብል። ህዝባዊ ግንባር ግን ብውሽጢ ውሽጢ እዚ ኩሉ ሰሪሓትልና ስለ ዝነበረት ብዙሓት ጃሱስ ኣብቲ ውሽጥና ከዓ ስለ ዝነበሩ ኣብቲ ሓደ ሰሙን ክልተ ሰሙን እናተገማማዓ እናተገማማዓ እተን ከተማታት ክሳዕ መጨረሻ እዚ ወርሒ ከማን ኣይሓከምና፣ ፍርቂ ሒዝና ኣይተረፍናን ማለት እዩ። ንሲያትል ግን እታ ናተይ ቻፕተር ክሳዕ መጨረሻ ከይተባታተንና ማለት እዩ። ብዙሓት ኣቢሎም ግን ኢዳ ከይሃበት ጸኒሕና። ደሓር ሽዑ ኣነ ምስ ኮነንክዎ ነቲ ዝግበር ነበረ ውዲት ብጣዕሚ ኣንጻር ህዝባዊ ግንባር ብዙሕ ምንቅስቃስ የካይድ ነይረ። ዛት ሚንስ ምስ የማነ ማንኪ ይኹን ምስ ካልኦት ዝምድና ኣቋሪጸ ማለት እዩ። ኤንኣስኣ ክንብል ከለና ማሕበር ተምሃሮ ሰሜን ኣሜሪካ ብዙሓት ምሁራት ኣብ ኣሜሪካ ዝነበሩ ኤርትራውያን ዝነበረኩም ማሕበር ምስ ህዝባዊ ግንባር ከኣኒ ጽቡቕ ርክብ ነይርኩም። ምስ ህዝባዊ ግንባር ግን ኣብ ሓደ ግጭት ኣቲኹም። እታ ቀንዲ ምስ ህዝባዊ ግንባር ዘጋራጭወትኩም መቕድም ንሰማዕትና ንገሮም። ኦኬ፣ እንታይ እዩ? ህዝባዊ ግንባር ብዙሕ ነገራት ኣብ ርእስና ከምቲ ሕጂ ኢሳያስ ዝገብሮ ዘሎ ሽጣራታት፣ ተንኮላት፣ ኣብ ሓሶትን ቅጥፈትን ምትላልን ዝተመርኮሰ እስቲኣ ተካይድ ነይራ። ኣብኣ ብዙሓት ኣስማቶም ክረቁሕ ኣይደልን እምበር ይፈልጦም እየ። ብዙሓት ኣብኡ መጋበርያ ዝነበሩ ኣለዉ። ክሳብ ሕጂ ኣብቲ ስልጣን እውን ነይሮም። እዚኣቶም ግን ሕጂ ኣብኡ ኣትየ ስም ክረቁሕ ኣይደልን እየ። ንሳቶም ኣብዚ ኩሉ ዘእተውና። ኣቶ በርሀ፣ ኣብቲ ጉዳይ ከነድህብ ዋላ ነቶም ሰባት ገዲፍና፣ ቀንዲ ኤናስኣ ክንብል ከለና፣ እዚ ማሕበር ተምሃሮ ናይ ሰሜን ኣሜሪካ ዝነበረ ኣብ 70ታት ኢና ንዛረብ ዘለና። ምስ ህዝባዊ ግንባር ዘባእሰቶ ቀንዲ ነገር እንታይ እያ? እስኻ ካብቶም ቀንዲ ስለ ዝነበርካ። እወ፣ እቲ ዘባእሰና ሲ፣ እቲ ዝገብርዎ ዝነበሩ ንኣና ቀዳማይ ነገር ብስታይ ዘይኮነ ኣብ ውሽጥና ፈላልዮምና ነይሮም። ሓደ ኣብ ውሽጢ ሲ ዝኽፈሎም ሰባት ነይሮም። እናተኸፍሎም ብውሽጢ ውሽጢ ንኣና ብሓንቲ ሓንቲ መስመር ናይ ኣተሓሳስባ እምበሪ፣ እዚ ንኣና ሓንጎል ኣቢልና ኢንዲፐንደንትሊ ኣጽኒዕና ኣይንኸይድን ኢና ነይርና። ዳሕራይ ምስቲ እቲ ሓደ ሓደ ዝወስድዎ ዝነበሩ ምስ ናይ ምዕራባውያን ናይ ምብራቃውያን መንግስትታት ይኹን ገለ ዝወስድዎ ዝነበሩ ሓደ መርገጺታት ይኹን ገለ ህዝባዊ ግንባር፣ ባይዘወይ፣ ሓንቲ ኢምፖርታንት ነጥቢ ክገልጻ ዝደሊ እንታይ እዩ? ናቶም ኣካል ኮይንና ነጻነት ዘይብልና፣ ናቶም ኣካል ኮይንና እዚ ንሳቶም ብዝበልዎ ናቶም ግዙኣት ደኣ እምበሪ ናይ ገዛእ ርእስና ነጻ ኣተሓሳስባ ኣይነበረናን። ፍሮም ደይ ዋን ንሳቶም ካብ ዝወነንዋ፣ ንሳቶም እዮም ዝውንንዎ ነይሮም። ኤናስኣ እዚ ናቶም መጋበርያ፣ ቲዕ ዝበለት መጋበርያ ነይራ። ንኡ መተግበርቲ ከዓ ነይሮም እዮም ውልቀ ሰባት። ስለዚ ንሕና ሓደ ሓደ ተቃውሞ ቁሩብ ከርእዩ ዝበሉ እቲ ኣብቲ ናይ ሓባር ጸላኢ ነተኩር ስለ ዝነበርና፣ ሕሱም ስምዒት ናይ ሃገራውነት ስለ ዝነበረና፣ ኣብ ክንዲ ሰፊሕ ራእይ ጌርና ኣጽኒዕና መርሚርና ንኸይድ፣ ከምኡ ንክንገብር መሰል ኣይነበረና። ናታ ኣካል ኮይንና ብናታ መምርሒ ዓይንና ጨፊር ዓጺና ብዝበለቶ መምርሒ ኢና ንኸይድ ነርና። ስለዚ ብዙሕ ስታይ ስለ ዝነበረ ካብቶም ቅድሚ ሕጂ ዝነበሩ መራሕቲ ናይ ተምሃሮ ከዓ መንግስተኣብ ዝበለጸን ቅኑዕን ስለ ዝነበረ ብዙሕ ነገር ሰንስ ይገብሩ ነይሮም ብዝበለና። ን3 ዓመት ዝኸውን እቲ ሓደ ሓደ ዝነበረ ጌጋታት ክእረሙ ሓቲታቶም። እቶም መካየዲ ሽማግለ ንኣና ኣይነግሩናን እዮም ነይሮም። ዳሕራይ ፈጺሞም ለውጢ ዘይገብሩ ስለ ዝነበሩ ድሓር እንታይ ገይሮም? መጽናዕቲ ዝገብሩ ሰባት ልኢኾም ናብ ሜዳ ከይዶም። ሕጂ ኣዋርሒ እኳ ክዝክሮ ይክእል እየ፣ 3 ወርሒ፣ 4 ወርሒ ክሳዕ ሜይቢ ማክሲማም 6 ወርሒ ክኸውን ይኽእል እዩ። ካብ 5 4 ወርሒ ክሳዕ 3 ወርሒ ዝኣክል ከይዶም ኣብ ውሽጢ ሜዳ እትው ኢሎም በቲ ቦርደር ናይ ሱዳን ኣብ ፖርት ሱዳን ኮይኖም ንብዙሓት ኢንተርቪው እናገበሩ መጽናዕቲ ገይሮም መጺኦም። ስለዚ እቲ ኩሉ እታ ኣካዲ ሽማግለ በጺሓቶ ዝነበረ ስታይ ልክዕ ኮይኑ ምስ ተኣበለ እምበኣር ንሕና ክንውስነ ይንኽእልና ኣብቲ ኣኼባ ነቲ ህዝቢ ነቲ ኣባል ንንገሮ። ንሕና እዚ ክሳዕ ሕጂ ጸወትልና እዮም ነይሮም፣ ብምድንጋር ይኸይድ ነይሩ። ስለዚ ነቲ ህዝቢ ንግለጸሉ፣ ነቲ ህዝቢ ሕጂ እንታይ ንግበር? ነቲ ምርጫታት ሂቡና፣ ንሱ እቲ ብቑዕ መራሒ ዝነበረና እዩ ማለት እዩ። ዕድል ሂቡና ንኣና። እዚ ስታይ ነይሩ። ንሕና ግን ሕጂ ካብኣቶም ተነጽሎ ጌርና ነቲ ቃልሲ ህዝቢ ዕንቅፋት ከይንኸውን ንሕና ብምሉእ ዴሞክራሲ ተዘራሪብና ንወስን፣ ሓባራዊ ውሳኔ ክኾን ኣለዎ ኢሉ እንታይ ገይሩ። እዚ ግን ክጅመር ከሎ እታ ኣካያዲ ሽማግለ ኣባና ቅድሚ ምባላ ነንሕድሕዶም ክዛረቡ ቀንዮም። እቲኦም ኣብኡ ከዓ ንገዛእ ርእሶም እቲኦም ደሞዝ ዝወስዱ ዝነበሩ ናቶም መጋበርያ ነበሩ ፈሪሖም ናይቲ ህዝቢ ሲ ሓደ ፍልይ ዝበለ ርእይቶ ዘለዎ ሰብ ብምልኡ ከምዚ ዕስለ ንህቢ ከይዶም ብሓንሳእ ዝቐትልዎ ዓይነት ዝድብድብዎ ዓይነት እዩ ነይሩ። ስለዚ እቲ ኩነታት ኢንቫይሮንመንት ብጣዕሚ ዘስግእን ዘፍርሕን ስለዝነበረ ደፊሮም ከብሉ ኣይኽእሉን ነይሮም ፍልይ ዝበለ ርእይቶ ዘለዎም ሰባት። ኣብዚ ኣሜሪካ ኮንኩም ዲኹም ትፈርሑ ነይርኩም? እሞ እቲ ፍርሕስ ሕጂ ይኮነን መፂኡ፣ ካብ ቀደም እዩ ነይሩ ማለት እዩ። ምክንያቱ እቲ ብቕዓት ናይ ኢሳያስ ክሳዕ ሕጂ ዘይከኣልናዮ እኮ እቲ ሽጣራታት ናይ ሓሶት ናይ ምድንጋር is a master of deception። ኤናስኣን ህዝባዊ ግንባርን ሲ ናይ መትከል ፍልልይ ድዩ? ናይ ፍልስፍና ፍልልይ ድዩ? ናይ ምንታይ እዩ እቲ ፍልልይ? እቲ ፍልልይ ሲ እቲ ንኣና ዝነግሩና ነበሩ፣ ንኣና ከም ነፃ ንኸይንኸውን ነቲ ኣኒ ተጋድሎ ሓርነት ኮኒንና ምክንያቱ እቲ ዝህቡና ነበሩ ፅሑፍ ሲ ፅሑፋት ክመፅእ ከሎ ብጣዕሚ ብጣዕሚ ዘይኮነ ሓሶት። ንኣብነት ኣብነት ክህበኪ። እቲ ናይ ሓድነት የብል ክበሃል ከሎ ሓድነት መንጎ ህዝባዊ ግንባርን ተጋድሎ ሓርነትን ክግበረሉ ክበሃል ከሎ፣ ነቲ ኩሉ እቲ ሓድነት ተኣቢ ዝነበረት፣ ትነጽግ ዝነበረት፣ ተደናግር ዝነበረት ህዝባዊ ግንባር እያ። ከምኡ ናተይ መርገጺ፣ ከምኡ ናተይ መረዳእታ። ኣቶ በርሀ፣ እዚ መረዳእታ እዚ ናይ ሕጂ ድዩ ዋላ ካብ ሽዑ ኣትሒዙ ከምኡ መረዳእታ ነይሩካ? ብድሕሪኡ ኣነ ዝተረደእኒ፣ ብድሕሪኡ ሪሰርች ገይረ። በቲ ግዜ እቲ ሪሰርች ክንገብር ዕድል ኣይነበረና። ናታቶም ባራዩ ኢና ነይርና፣ ግዙኣት ኢና ነይርና። ነጻ ኣተሓሳስባ ኣይነበረን። ቁሩብ ፍልይ ዝበለ ርእይቶ ዘለዎም ሰባት ነይሮም። ገለ ሕጂ ኣብ ተወሰነ ግዜ ነይሮም፣ ገለ ተማህሩ እዮም። ሞስት ኦፍ ዘም ኣብ ዶክተራል ዲግሪ ፕሮግራም ዝነበሩ እዮም። ገለ ኣርባዕተ፣ ሓሙሽተ፣ ሽዱሽተ ዝኾኑ እዮም። ነዚኣቶም እንታይ ክብለኪ እየ? እዚ ህዝቢ ክቐትሎም ደልዩ ፊዚካል። ምኽንያቱ ሕቶታት ስለ ዘምጹ እዮም። ስለዚ ካብዚ ዝተላዕለ እቲ ህዝቢ ነጻ ኣተሓሳስባ ኣይነበሮን። ብምንም ዓይነት እዚ ነገር እዚ ከኣ ተገሊጹ ይፈልጥን እዩ። ምኽንያቱ ክሳዕ ሕጂ እቲ ህዝብና ሲ ፍርሒ ኣሎ። ብፍርሒ ኢና ክሳዕ ሕጂ እውን እዚ ኩሉ ድሕሪት ዝመልሰና ዘሎ። እዚ ነገር እዚ ደፊሮም ናይ ኤንኣስኣ ዝነበሩ ስታይ ክዛረቡ ሰሚዐ ኣይፈልጥን እየ። ነቶም ኤንኣስኣ፣ ነዞም ማሕበር ተማሃሮ ናይ ሰሜን ኣሜሪካ፣ መጀመርያ ምስ ህዝባዊ ግንባር ኩልኹም ተባኢስኩም፣ ዳሕራይ ዝበዝሑ ናብ ህዝባዊ ግንባር እዮም ተመሊሶም። ውሑዳት እዮም ካብ ህዝባዊ ግንባር ተፈልዮም፣ ሓቀይ? ነጊረኩ እኮ እየ። እቲኣ ድምጺ ክነሕልፍ ከለና፣ ሙሉእ ክንደይ ሰዓታት፣ ክንደይ ሰዓታት፣ እቲ ንፉዕ መራሒ ግደፉ። ተፈልየ ርእይቶ ዘለኩም፣ ሙሉእ ነጻነት ኣለኩም፣ ንገሩና። ስለምንታይ ተፈልየ ርእይቶ ከም ዘለኩም? ንሕና ንብል ዘለና፣ ክሳዕ ሕጂ እዚ ኩሉ ዝኣክል መጽናዕቲ ጌርና፣ እቶም ናብ ሜዳ ተላኢኾም ዝነበሩ ሰባት ኣብ ሱዳን እዮም። ኣክቹዋሊ፣ እቲ ቦርደር ገዛ እናኾኑ፣ ንካብ ተጋደልቲ ወጺኦም ኣብ ሱዳን ዝነበሩ፣ እቲ ኣብኡ ዝነበሩ፣ እቲኦም እንታይ ዝበሃል ተሰርዑ፣ እንታይ ተወደቡ፣ ሃገራውያን ገለ ንኩሎም ኢንተርቪው እናገበሩ፣ ኣይ ቲንክ፣ ጽቡቕ ስታይ መጽናዕቲ ገይሮም መጺኦም። እቲ ዝሃቡና መጽናዕቲ ብጣዕሚ ምድንጋር ዝበዝሖ፣ እቲ ኩሉ ንገብሮ ነበርና ጌጋ ከም ምዃኑ ኩሉ ተረጋጊጹ። ሓደ ካብቲ ቀንዲ ከኣኒ ዋላ ንተጋድሎ ሓርነት እውን እኮ ይደገፍናያ። እዚአን ክልተ እዚኣተን እዚ በቲ ኩሉ ዝገብርኦ ዘሎ ጌጋታት ግጉይ እዩ። ንቃልሲ ህዝቢ ኤርትራ ናይ ህዝቢ እቲ ቃልሲ ዘየማዕብል እዩ፣ ዕንቅፋት እዩ ዝኾና ነይረን ኢልና ንክልቲአን ኮኒንናየን። ቀዳማይ ነገር እዚ ሓዲአን ናይ ምብራቃውያን ትኾን ናይ ራሽያ፣ እታ ሓንቲ ከኣ ናይቲ ሓደ ትኾን፣ ከምኡ ዓይነት ኦልተርኔትሊ ዘብላ ዝነበራ ንክልቲአን ኮኒንናየን ብሓደ ድምፂ ወፂእና። ከም ዝብለኪ ግን ብውሽጢ ውሽጢ ይሰርሑ ስለ ዝነበሩ ኣብቲ በዓል ሓንቲ ሰሙን እቲ ካብተን ሜይቢ 30 40 ነይረን ይኾና እተን ጨንፈራት ራፍሊ ከምኡታት ኣቢለን ይኾና። ብናተይ ግምት ናብ ኖርዝ ኣሜሪካ ዝነበራ ናይ ማሕበር ተምሃሮ ጨናፍር ካብኣተን እዚ ዳርጋ ሓደ ሲሶ እዚ ኣብ ሰሙነ ክልተ ሰሙን ወፂኦም ተቐይሮም ናብ ህዝባዊ ግንባር ተመሊሶም ማለት እዩ። እስኻ ኸ ኣቶ በርሀ ክሳዕ መዓስ ኢኻ ጸኒሕካ ምስ ህዝባዊ ግንባር? ኣነ ደኣ ሽዓ ምስ ነጸግክዎም ክሳዕ ብድሕሪኣ ኣይተመለስክዎም፣ ምስ ኮነንክዎም እየ ክሳዕ መጨረሻ። እንተኾነ ግን ኣብዚኣ ምስ ናይ ትግራይ ዝገበርናያ ውግእ ሽዑ ኸውን ከምኡ እዮም ኣደናጊሮምና። በሉ ኣብ ዓብዪ ሲያትል ዝነበረ ኣኼባ ሲ በሽሓት ዝቁጸር ህዝቢ በሉ እዚ ኩሉ መስዋእቲ ከፊልና ዘምጻእናዮ እንታይ ናጻነት መሊሳ ኢትዮጵያ ትወስዶ ትደሊ ስለ ዘላ ውግእ ሕጂ ተጀሚሩ ጀሚራ ኣላ። ንሕና ተጠርኒፍና ከምታ ናይ ቀደም ዘምጻእናያ ነጻነትና ሕጂ ከኣ ተጠርኒፍና ከም ናይ ቀደምና ክንዕቀብ ኣለና ኢሎም ኣቢሎም ማለት እዩ። ሲያትል ዝለዓለ ኣኼባ በሽሓት ተኣከብዎ ገይሩ ነይሩና። ኣነ ካብቶም ዝለዓለ እቲ ኩሉ ዓመታት ነጺገዮም ጸኒሐ ዝለዓለ በርሀ ደስታ እየ ነይረ። ኣብ ጎድኒ ወተሃደርና ጠጠው ክንብል ኣለና ዝበልኩ ማለት ምስ ብዙሓት ብጾተይ ዝነበሩ ናይዚ ኩሉ ዓመታት ምሳይ መትከሎም ዘይቀየሩ ዝነበሩ ዓብዪ ምዃነይ ብዕድመይ ኣብኡ ከዓ ንብዙሕ ግዜ የገልግል ስለ ዝነበርኩ ንብዙሓት ከብል ከእምን ክኢለ ክብል ይኽእል እየ። ኣብ ጎድኒ ወተሃደራትና ጠጠው ክንብል ኣለና። ምኽንያቱ ውግእ ተጀሚሩ ስለ ዘሎ ሕጂ ጽልኢ ናይ ህዝባዊ ግንባር ተሃለወና እቲ መሪሕነት ማለት እዩ እምበር ህዝብና ኩሉ ህዝብና እንድዩ ኣብቲ ውድብ እቲ ኣይሃሉ እታ ሓንቲ ይሃሉ ኣብ ጎኒ ጠጠው ክንብል ኣለና ኢለ ካብቲ መኪተ ስታይ ዘበልኩ እየ። ኣብ ጎኒ ጠጠው ኢልና ሲያትል ኣነ ምስቶም ካልኦት ብጾተይ ኮይነ ዝለዓለ ኣበርክቶ ገይርና ኣብ ጎድኒ ሰራዊትና ተቃሊስና ክሳዕ እታ መጨረሻ ክሳዕ እታ ውግእ ጠጠው ትብል። ናይ ሲያትል ከዓ ቻፕተር ከዓኒ ብዝገርመኪ ገንዘብ ዘዋፃእናዮ ሓንቲ ምሸት 365,000 ኣዋፂእና ሂብናዮም። ኣብታ ካልአይቲ 180፣ ኖ ሶሪ፣ 280። ሳልሰይቲ ናይ እተን ሰለስተ ዝለዓላ ናይ ህዝብና ሓገዝ ንሰራዊትና፣ ሰራዊትና እዩ ንመሪሕነት ህዝባዊ ግንባር ኣይኮነ። ኣነ እቲ መሪሕነትን ነቲ መሪሕነት ፈጺመ ኣነ ኣይጻወሮን እየ። ምስቲ ሰራዊተይ ግን ፈላልየ እየ ዝርእዮ። ስለዚ እሳ ሳልሰይቲ ከዓ 165 ኣዋፂና ግደፍዮ። ነናይ 10,000 ናይ 5,000 ናይ ገለ ኣዲኡ ትቁፀረሉ ጌርና ክሳዕ መጨረሻ ጠጠው ኢልና። ጠጠው ኣብ ዝበለትላ እታ ውግእ ኣነ ምስቶም ምሳይ ነበሩ ብፆታ በሉ ኣነ ተቃዋሚ ምዃነይ በርሀ ደስታ ትፈልጡ ኢኹም ባይ። ዋእ ንኣቶ በርሀ በጃኻ ተድልየና ኢኻ ኣቦና ኢኻ እያ። ኖ ኣነ ተቃዋሚ ኢለ ብድሕሪኣ ክሳዕ ሕጂ እውን ኣብኡ ዘለኒ ተቃውሞ መትከለይ ኣነ ሓንቲ እያ። ሓንቲ ሓደ ሰብ በዓል ሕልና ክኾን ኣሎ፣ በዓል መትከል ክኾን ኣሎ፣ ኣብ ሓቂ እተመርኮሰ ከዓ ክኸውን ኣሎ ኣገባብ ኣቃልሳና። እዚ ድምፂ ራድዮ ኤረና እዩ። ከምዚ ብሂወት ከሎ ሰብ እንተዘየዕሊሉ ፅባሕ ንግሆ ምርሳዕ ኣሎ፣ ሕማም ኣሎ፣ ኩሉ ነገር ኣሎ። ሂወት መፈፀምታ ይብላን እሞ የቐኒልና ኣቶ በርሀ። እቲ መሪሕነት፣ እቲ መንግስትን እቲ ሃገራዊ ድሕነትን ፈላሊኻ ስለ ዝረኣኻዮ ኤርትራ ወይ ሰራዊት ኤርትራ ይዋጋእ ኣሎ ምስ ሰማዕኩም እቶም ተቃወምቲ ትበሃሉ ዝነበርኩም ኣብቲ ግዜትስ ንሰራዊት ኣብ ጎኑ ንምዃን ዘለኩም ገንዘብ ኣዋፂኹም ንምክልኻል ሓይልታት ኤርትራ ሰዲድኩም። ከምኡ ኢኻ ትብለኒ ዘለኻ? መብዛሕትና ኣይኮንናን፣ ብዙሓት ካብቶም ተቃወምቲ ዝነበርና ብሕልፊ እንታይ እዩ ዝብልዎ እዚኦም ናይ ተጋድሎ ሓርነት ተጋደልቲ ነበሩ። ብዙሓት ተቃዊሞም እዮም። ብዙሓት ተቃውሞ ኣይደገፉ። ንሕና ግን ነቶም ክነመልኮም ንኽእል፣ ከነረድኦም ንኽእል፣ ክነእምኖም ንኽእል እናበልና በዓል ኣነ ዓበይቲ ዓዲ ከም ምዃንና መጠን ከም ዝሳተፉ ንብዙሓት ጌርና ኢና ለሚንና። ግደፉ ኣይንጋግ። ነቲ ህዝብናን ነቲኦም መዳናገርቲ መራሕትን ብሓንሳእ ኣብ ሓደ ሻንጣ ይነእትዎም። እቲ ህዝብና እዩ ዝቃለስ ዘሎ። እቲ ንቡር ወተሃደር ጥራይ ዘይኮነ ሲ እቲ ገባር ከይተረፈ እንድዩ ዝዋጋእ ዘሎ። ምክንያቱ እቲ ሰራዊትና ኣብ ውግእ እናሃለወ ሲ ክነጥፍኦ ይንኽእልና። ክሳዕ እታ ጠጠው ትብል ኣብ ጎኑ ክንኮን ኣለና ኢልና ኣቢልና። ግን ብዙሓት እውን ክሳዕ መጨረሻ ዘይተሳተፉ ኣለዉ፣ ዋላ ብገንዘቦም ዋላ ብካልእ ንጥፈታቶም። ፅቡቅ ሓበሬታ እዩ፣ ፅቡቅ ጌርካ ነፂርካ ኣለኻ። ስለዚ ካብቲ ኣብ ሂወትካ ትኮርዓሉ ነገር ስርዓትን ሃገርን ፈላሊኻ ከም ትርኢ ኢኻ ትነግረን ዘለኻ እሞ ብጣዕሚ ፅቡቅ ኣገዳሲ ሓበሬታ እዩ ነቲ ንእሽተይ ወለዶ እውን። እቲ ጉዳይ ሃገር ካልእ እዩ፣ ጉዳይ ስርዓት ከዓ ካልእ እዩ። እቲ ተቃውሞን ፖለቲካዊ ርእይቶ ፍልልይን ሕጂ ዘቃልሰካ ዘሎ ኣንጻር እዚ ኣብ ኤርትራ ዘሎ ስርዓት ሲ እተን ቀንዲ እንታይ እየን? ኢሳያስ ዝበሃል ሰብኣይ ንሰይጣን ሲ ሰይጣን እዩ። ካብ ዝመጽእ ኣብ ኤርትራ እግሩ ካብ ዝቐመጠላ ጀሚሩ ነቲ ንሕና ኤርትራውያን ብገርህና እንሓስቦ ዝነበርና ዓላማ ናትና ዓላማን ናቱ ዓላማን ሓደ ኣይነበረን። ኣብኡ ብዙሓት ብዙሕ ፍልልይ ነይርና እንድዩ። ኣነ ካብኡ ዝብል መረድኦ ስለ ዝነበረኒ ካብ ዕለት ናብ ዕለት ከዓኒ ሞር ነቲ ዝገብሮ ዝነበረ እከይ ተግባራት እናበርሀለይ እናበርሀለይ ይኸይድ ነይሩ ካብ ዕለት ናብ ዕለት። ሕጂ ከዓኒ ባዕሉ እውን ኣነፂሩ ናትኩም ኣይኮንኩን፣ ኣነ ብዛዕባ ኤርትራ ኣይግድሰንን እዩ ኢሉ ባዕሉ ነፂጉና ኣብሪሁልና እዩ። ብዙሓት እግዚኣብሔር ፅቡቅ ንክሓስቡ ዘይዓደሎም ሳዕጂ ኤርትራውያን እውን ነቲ ኩሉ ነፂጉና ክነሱ ህዝብና እናጠፍአ ሃገርና እዚ ኩሉ ክሳዕ ክንዲ ዝኣኽሎ ሸሓት ማእታት ሳይ ተሰውኡላ ሃገር ክሳዕ ሕጂ እውን ኣብ ጎድኑ ዕንክሊል ዝብሉ ኣለውና እንድዮም። ኣነ ግን ከመይ ዝሪኦ ሓደ እዩ ቀንዲ ጸላኢ ናይ ህዝቢ ኤርትራ ኢሳያስ እዩ። ካልእ ኩሉ ህዝብና ካብ ዕለት ናብ ዕለት ናባና ናብቲ ቀንዲ እንቲ ብቃልሲ ህዝቢ ይሕወስ ኣሎ። ንሕና ጥራይ ኩሉ ግዜ ጸላኢና ሓደ ምዃኑ ኣለሊና ኣለና እቶም መብዛሕትና። ስለዚ እቲኦም ጌና ኣብ ጎድኒ ዘለዉ ብብዙሕ ምኽንያታት እዩ ንኡ ዘርዚርና ክንውድኦ ይንኽእል ኢና። ስለዚ ኣነ ነቲ ስርዓት እዚ ዘይድግፎ እቲ ኩሉ እቶም ናቱ ዝነበሩ ንብዙሕ ዓመታት ቀንዲ ዝገብሮ ዝነበረ ሽጣራታት እዩ። ሕሱም ጭካኔ ኣብ ቅድሚ እቲኦም ክውስኑ ዝኽእሉ ኣብቲ ቅድሚ ክስኽተልዎ ዘለዎም የርእዮም ስለ ዝነበረ ፍርሕን ራዕድን ነታ ምልእቲ ሃገር ኣሕዲሩላ እዩ። ካብ ዕለት ናብ ዕለት ከዓ እናገደደ ይኸይድ ኣሎ። ክንደይ እዚኦም ና G15 ዋላ እንታይ እዚኦም ኩሎም ሳዕ ክንዲ ብቕዓት ዝነበሮ ኣብ ትሕቲኡ እቲ ኩሉ ዝገብሮ ዝነበረ መቕተልቲ ብውሽጢ ብምስጢራዊ መቕተልቲ መቕዘፍቲ ኩሉ ዝርእይዎን ዝዕዘብዎን ነበሩ። ዝሳተፍዎ እውን ነይሮም ክብል ይኽእል እየ። ገሊኣቶም ሕሱም ፍርሕን ራዕድን ኣቢሉ ቀልጢፉ ባህልና ኣጥፊኡ፣ ሃይማኖትና ኣጥፊኡ። ካብኡ ከዓ ዝኸፍአ ከዓኒ ዓብዪ ራዕድን ፍርሕን ኣሕዲሩልና። ነንሕድሕድና ከም ንበኣስ ከም ዘይንተኣማመን፣ ወላድን ውሉድን ሰብኣይን ሰበይትን ተፈላለና ነንሕድና ከም ንከፋፈል ገይሩና። ኣይከኣልናዮን ኣይበቓዕናዮን because he's a master of deception። ሕጂ እውን እቲ ስታይ እቶም ካልኦት መተግበርቲ ደኣ እምበሪ ኢሳያስ እዩ ኩሉ ዝገብሮ by decree፣ ብዲክሪ እዩ ዘመሓድራ፣ by intuition። ቅዋም ዘይብላ ሃገር ክሳዕ ክንድዚ ክሳዕ ክጻወተላ ሓደ ሰብኣይ ንብሉ ወለደና ዘይኒ ደፊርና ንዛረበሉ ርእስና ሓፍ ዘይነብለሉ ኩነታት እዩ ኣብጺሑና ዘሎ። እንተኾነ ግን ሕጂ እዚ ናይ ሕጂ ዘሎ ግዜ መድረኽ ቀይርዎ እዩ። ኩሉ ተቐይሩ እዩ። ፍርሒ እዩ ነይሩ፣ እቲ ፍርሕን ራዕድን። ንኡ ከኣኒ ብዙሕ ተስፋ ዝህበሉ ምኽንያት ከኣ እንታይ እዩ? ብሕልፊ ብሕልፊ እዚ ሕጂ በጺሕናዮ ዘለና መድረኽ፣ እቲ ህዝብና ተቐይሩ፣ ደቂ ኣንስትዮን መንእሰያትን ዝዓብለልዎ እዩ ኮይኑ ዘሎ። ኣቶ በርሀ፣ ዝበዝሕ ግዜ ብእንግሊዝኛ ኢኻ ትጽሕፍ። ኣብቲ ሓደ ሓደ ዝረኣኽዎ ሰነዳት ዝሰደድካለይ ቅድሚ ሕጂን ዋላ ኣብቲ ዳሕራይን፣ ነዚ ኣብ ኢሳያስ ዝመርሖ ዘሎ መንግስቲ ፍትሓዊ ኣይኮነን፣ ዲሞክራሲያዊ ኣይኮነን፣ ንዕኡ ቅዋማዊ ኣይኮነን፣ ናይ ህዝቢ መንግስቲ ኣይኮነን ዝብል ንጹር ርእይቶ ኣለካ። ነዚ ንምቕያር ክህሉ ዘለዎ ኣገባብ ቃልሲ ወይ እቲ ደንበ ፍትሒ ዝበሃል ክገብሮ ዘለዎ ብዙሕ ግዜ ርእይቶታት ትጽሕፍ ኢኻ እሞ፣ እንታይ እየን እስከ እተን ቀንዲ ቀንዲ ነጥብታት ንገረና። እተን ቀንዲ ነጥብታት እሲ፣ ቀዳማይ ነገር እታ ናይታ ጽሕፍቲ ኣርእስቲ እሞ ክነግረኪ፣ ትርጉምን ብልጫታትን ናይ ብህዝባዊ ማዕበል ዝልለ ኣገባብ ቃልሲ ኤርትራውያን እዩ ዝብል ኣርእስቱ። ስለዚ እቲ ትሕዝቶ ናታ ከኣኒ ኤርትራውያን ክሳዕ ሕጂ እንድሕሪ ፍታሕ ንክንረክብ ፕሮፖዝ ክንገብር መጀመርታ ነቲ ሽግርና እንታይ ኢልና ክነለሊ ኣለና። ካብኡ እየ ክብገስ ዝደሊ። እቲ ሽግር እንድሕሪ ብቕኑዕ ኣገባብ ዘየለሊኽዮ፣ ቅኑዕ ፍታሕ ክተምጽኢ ትኽእልን። ንሱ ኸኣ እንታይ እዩ? እዚ ነዚ ኩሉ ዓመታት፣ 20 30 ዓመት ዝኣክል ዕንክሊል ንብሎ ዝነበርና ተቃውሞ ነይሩ እንድዩ። ይኹን እምበር፣ ኣብ ሓንቲ ክንጥርነፍ ኣይከኣልናን። ንሱ ኸኣ እንታይ እዩ? ናይ ጸላኢና ኢሳያስ እዩ። ንኢሳያስ ክነለልዮ ኣይከኣልናን። ቁጽሪ ሓደ ጸላኢና ንኹሉ ህዝቢ ኤርትራ ኣታሊሉ፣ ንሕና ከኣኒ መብዛሕትኡ ግዜ ካብ ስምዒት ተላዕለ ምስቲ ናይ ህዝቢ ኢትዮጵያ፣ ካብ ኢትዮጵያ ዝወርድ፣ መንግስቲ ኤርትራ ኢትዮጵያ ዝወርደና ዝነበረ ግፍዒ ኣብ ርእሲ ህዝብና ንሱ ቁልጭ ኢሉ ስለ ዝረኣየና፣ ካብኡ ተበጊስና ነቲ ናይ ኢሳያስ ተንኮላትን ሽጣራታትን ኣይነስተብህለሉን ነርና ኢና። ብውሽጢ ውሽጢ ተጻዊቱልና። ንሱ ኸኣ እንታይ እዩ? ንኹሉ ነገር ናቱ ወፐን እንታይ ነይሩ? ንኹሉ ብምስጢር ይተሓዝ ነይሩ፣ ብሕሱም ምስጢር። ነታ ምስጢር ዘውፀአ የለን ንህይወቱ። ምንም ስታይ ዘይብላ ነይራ። ካብኡ ካብ ፍርሒ እተላዕለ ኩሉ ሰብ ራዕዲ ሒዝዎ ብሓደ ውልቀ መላኺ ክሳዕ ሕጂ የብሎ ኣሎ ማለት እዩ። ብናቱ እዩ እምበሪ ፓርላመንት የለ፣ ቅዋም የለን፣ ተኣኪቡ ባይቶ ዝዛረብ የለን። እዛ ኩላ ህዝቢ ብኡ ጥራይ ኢና ንኸይድ ዘለና ክሳዕ ሕጂ ማለት እዩ። ኣነ ብኸምኡ ተረዲኡኒ ነዚ ናይ ኢሳይያስ ግጉይ ዝኾነ ዓብላሊ፣ ኣዕናዊ፣ ንህዝቢ ዘህልቕ፣ ንህዝቢ ካብ ሃገሩ ኣውፂኡ ንባዕዲ ዘረክብ፣ እዚ ከዳዕ መታለሊ ኢለ ብኸምኡ እየ ካብ ቀደም ኣትሒዘ ተረዲአዮ። ካብ ማሕበር ተምሃሮ ኤርትራውያን ዝገደፍኩሉ ዕለት ጀሚረ ክሳዕ እዚ ዕለት እዚ ንሱ እምነተይ። ስለዚ እዚ ግጉይ ስለ ዝኾነ ንኡ ክንምክቶ ግን እቲ ሽግርና እንታይ እዩ ክንጥርነፍ ኣይከኣልን። ብጀካ ጥርናፈ ከምቲ ቀደም ናይ ማሕበር ተምሃሮ ዝነበረ ስሙር ልዙብ ጥርናፈ ክንገብር እንድሕር ዘይክኢልና ፍታሕ ክነምጽእ ኣይንኽእልን ኢና። ስለዚ ንሕና በቢከተምኡ ናተይ እንታይ እዩ ዝብል እቲ ሕጂ እቲ ናተይ ፕሮፖዛል በቢከተምኡ ናይ ካልኦት ብዙሓት እውን ክስታያት እውን ኣሎ ማለት እዩ። እታ ናተይ ግን ቁሩብ ካብኡ ፍልይቲ ገብራ እንታይ እያ? በቢከተምኡ ተጠርኒፍና ነቲ ህዝቢ ኣረዲእና እቲ ሽግራትን እቲ ጥቕሙ ኸዓ ናይዚ ብልጫታት ናይዚ ብኸተማ በብኸተምኡ ምጥርናፍ ኣረዲእና ነፍሲ ወከፍ ኣብኡ ዝጥርነፍ ብኸተማ ዘብል ዝለዓለ የለን ዝተሓተ የለን። እቲ ኣገባብ ቃልስና ካብ ታሕቲ ንላዕሊ ዝኣመተ እዩ። ብኻልእ ኣዘራርባ እንታይ ማለት እዩ? ናይ ህዝቢ ብህዝቢ ንህዝቢ። ስለዚ ነዚ ቃልሲ እዚ ብኸምኡ ጌርና ጀሚርና እቲ ኣብኡ ኣባል ዝኾነ ኣብኡ እተዘበለ ከዓኒ ሙሉእ መሰል ኣለዎ። ዕጫ ናይ ዋንነት ናይቲ ቃልሲ ኩልና ኢኳል፣ ሓደ ካብ ሓደ ይበልጽን እዩ። ስለዚ ኩልና ብማዕርነት እንድሕሪ ጠርኒፍናዮ ነቲ ህዝቢ ነዚ ኣሚኑ፣ ሓቢርና እስታ ክነብል ክንቃለስ ማለት እዩ። ሓንቲ ግን ናይ ሲያትል ኣገባብ ኣጠራንፋ ፍሉይ ትገብራ እንታይ እዩ? ጸውዒት ክንገብር ከለና ነቲ ህዝቢ ብሓንቲ ጸውዒት እያ። ውድብ ኣየገድስን፣ ዘይተወደበ ኣየገድስን፣ ዓብዪ ይኹን ንእሽቶ ይኹን ተባዕታይ ይኹን ጓል ኣንስተይቲ ትኹን ብሓንቲ ጸውዒት እያ። ሃገር ዝጠፍአላ ህዝቢ ይጸንት ኣሎ። ስለዚ ንዑ ይኣክል ንጠርነፍ ሓደ ኮይና ብሓንቲ እታ ኮይና ነብል ድራፍት ጌርካ ከተቕርበሉ ዲኻ ነቲ ህዝቢ። እቲ ህዝቢ ርእይቶ ሂቡ ኩልኻ ናይ ሓበራዊ ርእይቶ ዝሓዘለ ኩልኻ ተሰማዕኻሉ ክኸውን ኣለዎ ማለት እዩ። እቲ ኢኒሻል ድራፍት እንታይ እዩ ዝብል ናይ ኩልና ርእይቶ ዝሓዘለ ናይ ኩልና እምነት ዘሎ ጌርና ተጠርኒፍና ብኡ ነቲ ህዝብና ንጠርንፎ። ኣብዚ ግን ዋላ ንዘይውድብ ውድብን ዘይውድብን እቲ ሓንቲ ነገር ግን ጌርና ብኡ ኢና ንጥርነፍ። ሓንቲ ነገር ግን ክንርስዓ ዘይብልና ኤርትራውያን ዘይርድአና እንታይ እዩ? ኣብቲ ካብዚ ኩሉ ሽግራት ኣብ ኤርትራ፣ ኣብ ልዕሊ ኤርትራን ኤርትራውያን እናወረደ ከሎ ካብ 90 ንላዕሊ ኣይተወደበን ዘሎ። እዚ ኩሉ ካብ ናይ ህዝባዊ ግንባር ዝመፁን ካብ ናይ ህዝባዊ ሓርነት ዝመፁን እዞም ኩሎም ደሚርካ ውድባት ኢና ዝብሉ ካብ 10% ዘይበዝሑ እዮም። ስለዚ እዚ ናይ ህዝባዊ ማዕበል ንሕና ነካይዶ በብኸተምኡ፣ እታ ፅሕፍተይ እቲኣ ትብል፣ ንሕና በብኸተምኡ ኣቢልና ተጠርኒፍና እንታይ ንክንገብር ኢና? ነቲ 90% ዘይውሕድ ዘይተጠርነፈሉ ዘሎ ህዝብና ኣረዲእና ኣዕጊብና ንጠርነፍ። ከምኡ ጌርና ምስ ንጥርነፍ ጥራይ ኢና ዓወትና ክንጉንፀፍ ንኽእል። ሲያትል ከዓ ኩሉ ግዜ፣ ኩሉ ግዜ ቁፅሪ ሓደ እያ። ከምቲ ኣብነት ክትከውን እያ። ሕጂ እውን እንተኾነ ዝለዓለ ጥርናፈ ዘለዋ ከተማ ሲያትል እያ። ጥርኑፋት ብዙሓት ቁፅሪ ኣለና፣ ክንዲ ናህና ፍርቂ ዘለዎም እውን ኣይክህልውን ዝብል ግምት ኣለኒ። ኣቶ በርሀ፣ ከምዚ ትብለኒ ዘለኻ፣ ሕጂ ተበፂሑ ዘሎ ኣገባብ ኣወዳድባስ ቅድሚ ክልተ ዓመታት ሒዝካ ክትማጎተሉ ዝፀናሕካ ኢኻ እሞ ፍረ ፃዕርኻ ኢኻ ርኢኻ ዶ ክንብል ንኽእል? ፐርፌክትሊ፣ እወ። ሕጂ ከዓ ካብ ሕጂ ከዓ መድረክ ምዝናይ ይኣክል። ኢንፋክት ንሕና ንብሎ ዘለና ድሕሪ ይኣክል እቲ ቃልስና ሕጂ በፂሕናዮ ዘለና ማለት እዩ። እቲ ኣክል እዚ ንሲያትል ዳርጋ ሓሊፍናዮ ክብል ይኽእል እየ። ምክንያቱ ሲያትል ንመጀመርታ ግዜ ኣነ ምስ ኩሉ ኣብዚ ከተማ እዚ 46 ዓመት እየ ገይረ ባይዘወይ ኣብ ኣሜሪካ። ኣነ ኣብዚ ኩሉ ዕድመይ ክሳዕ ሕጂ ኣነ ዝተሓጎስኩሉ ዝዓገብኩሉ መሪሕነት ከምዛ ናይዚ ዓመት እዚ ኣመሪፅናያ ዘለና ርኤ ኣይፈልጥን እየ። ብተወፋይነቶም፣ ብቲ ናቶም እንታይ እዩ ዝበሃል፣ ዴሞግራፊክ ስታይ ሜክኣፕ፣ ምክንያቱ መንእሰያት ኣለዎ፣ ደቂ ኣንስትዮ ኣለዋኦ። እቲ ሕብሪ ናይቲ ስታይ ከዓ ንኩሉ ዘብል ይጥርንፍ እዩ። ምክንያቱ እዚ ሓደ ሓደ ናይ ቋንቋ ኢሳያስ እናተዛረቡ ክበታትኑና ዝደልዩ፣ እስላም በዚሖም፣ ክርስትያን በዚሖም፣ ካብ ተውራጃ መታሒት ዛገለ ዝበሃል እዚ እስቂልካ እዚ ናንሰንስ ቶክ ገዲፍና እቲ ህዝቢ ዝመፀ ኢኻ። ነቲ ህዝቢ ንኩሉ ብሓንሳእ ፀውዒት ጌርካ እንድሕሪ እቲ ህዝቢ ዝመፀ ኢኻ። ብተደጋጋሚ ንሕና ንበፅሖ ኢና ነቲ ህዝቢ ብፕሮቶኮል ንገድፍ፣ ብካልእ ኣገባብ እንታይ ኣይንብልና። ብዝመፀ ጌርካ ኢኻ ትኸይድ እምበሪ፣ ደቂ ኣንስትዮ ይመፅኣን ደቂ ተባዕትዮ ይመፁን ወይ ካብዚ ክርስትያን የለውን እስላም፣ በዚ ዓይነት ኣገባብ ክንዝንግዕ የብልናን። እዚ ቋንቋ ኢሳያስ እዩ። ኢሳያስ ምብታን፣ ምድንጋር፣ ምሕሳው፣ ምቕጣፍ፣ ቀጠፍጠፍ እዩ ናይ ኢሳያስ ቋንቋ። ናትና ናይ ህዝቢ ኤርትራውያን ግን ሓድነት፣ ፍቕሪ፣ ምትሕልላይ ኣብ ሜዳ ሕጂ ክንሪኦ እንድሕር ኮይንና ከም ዝብሉና እቶም ኣብኡ ዝነበሩ ኣነ ክሓልፍ ፅናሕ፣ ኣነ እዚ ኸይድ እናበሉ እዮም ዝቃለሱ ነይሮም። ኣብዚ እውን ንሕና እናተሓባበርና፣ እናተፋቐቐርና፣ እናተጓናናዕና ኢና ንሰርሕ። ስለዚ እታ ናይ ሲያትል ነቲ ኩሉ ተማልእ እያ። እዛ እዚ ሕጂ ዘላ እቲ ኣውፅኣ ኣላ ድራፍት መደባ ከዓኒ ንኩሉ ህዝቢ ሲያትል ዘሳትፍ መደብ ኣውፅኦሞ ዘለዉ ድራፍት ብጣዕሚ ካብ ዕለት ናብ ዕለት እናተሓጎስካ ትሓድረሉ። ምክንያቱ ነቲ ህዝቢ ቃልሲ ህዝቢ ካብ ኮነ ሓደ ሰብ ክተርፈና የብሉን። ምክንያቱ ኣብቲ ናይ ግራፊክ ስታይል ርእየዮ ዘለኹ ከመይ ጌርና በብኸተምኡ ኣብቲ ፅሑፍተይ ምሳኣ ትኸይድ ከ ኣለዋ እንዲ ጥብቆ። ንሱ ከዓ እንታይ እዩ? ነቲ ህዝቢ እዚ ዴሞግራፊካሊ ን ጂኦግራፊካሊ መቃቂልካ ብኡ ኣፕሮች ጌርካ ኢኻ ነቲ ህዝቢ ሓደ ክተርፍ የብሉ። ንሕና እቲኦም ኣለና ዝብሉ ናይ ኣለውና ዝብሎም ኢሳያስ ኣብዚ ከተማ እውን ኣይክንገድፎም። ዝተኻእለ ኣገባብ ጌርና ክንሓቁፎም፣ ክነረድኦም ኣሕዋትና ምዃኖም፣ እቲ ቃልስና ናይ ሓባራዊ እምበሪ ናይ ደገፍትን ናይ ተቃወምትን ዝብል ዘይፈሊ ምዃኑ ኣረዲእና ኢና ክነሳትፎም። ስለዚ ነዚ ከዓ ንሳቶም እዞም ዘለውና ሕጂ እዝታይ ብፅቡቅ ዘርዚሮም ኣለዉ። ስለዚ ኣይ ሆፕ ሲያትል ብቕቲ ኣብነት ኮይና ናይ ዓለም መሪሕ ኮይና ብናይ ህዝቢ ንህዝቢ ስታይ ክትገብር ኣለዋ። እዚኦም ኣብ ሕጂ ዘብሉ ዘለዉ ከም ሓደሽቲ ክሳብ ሕጂ እዚ ይፍጠሩ ኣለዉ ሓደ ሓደ ነው። እዚኣቶም ኣነ እንታይ እየ ዝብሎም ናይ ገዛእ ርእሶም ስታይ ወይ መጋበርያ ናይቲ ስርዓት እዮም ወይ ከዓ ናይ ገዛእ ርእሶም ጥቕሚ ዝሕልዉ ደኣ እምበሪ ብስም ተቃወምቲ እናበሉ ኣብዚ ግዜ እዚ ሓደሽቲ ስታይ ዝውድቡ ናይ ህዝባዊ ማዕበል ገዲፎም ናይ ይኣክል ቃልሲ ገዲፎም ዘብሉ እግዚኣብሔር ፅቡቅ ንገብሩ ኣይመርሖምን ግዜኦምን ሓልዮም ከዓኒ ክፅምበሩና እዮም ዝብል እምነት ኣለኒ። ተስፋይ ሙሉእ እዩ፣ ዘይጉድል እዩ። እዚ ከዓኒ መንእሰያትን ደቂ ኣንስትዮን ብሙሉእ ዝሳተፍዎ እንድሕር ኮይኑ እቲ ቀንዲ ሽግርና ናይ ደቂ ተባዕትዮ እሞ ከዓ ዕድሚኦም ዝደፍአ እዩ ነይሩ። ንሱ ሕጂ ተሓዲሱ እዩ ዝመፅእ ዘሎ። ዓወትና ኣይ ቲንክ ቀሪቡ እዩ ዘሎ እዩ ዝብል። የቐንየለይ ኣቶ በርሀ፣ ወዲ 80 ዓመት ምስ ንኣሽቱ ምስ ደቅኻ ደቂ ደቅኻ ክትጎይ ብዓይነይ ርእየ። ብጣዕሚ ውሑዳት ኮንኩም። እንኳዕ ሓጎሰካ። ሕጂ ካብ ውሑዳት 10፣ 20 ወይ ትሕቲ በዚሑ ተተባህለ ትሕቲ 100 ክትእከቡ ጸኒሕኩም። ሕጂ ግን ኣማኢት ሰብ ብኣማኢት ሰባት እሞ ካብ መንእሰያት ማሚቑካ ርእየካ እሞ እንኳዕ ሓጎሰካ። የቐንየለይ፣ ብጣዕሚ የቐንየለይ ወይዘሮ ሓረጉ። ፍረ ጻዕርኻ ክትርኢ ዕድመን ጥዕናን ክህበካ ተስፋ ገብር። እሞ ኣብ ምጥቕላል ገጽና ኢና ኣቶ በርሀ፣ ካልእ ዝተረፈ ክትብሎ ትደሊ እንተ ደይሃልዩ፣ ኣነ ከምዛ ዝበልኩኻ በዚ ናትካ ዕድመ፣ ክንዲ ናትካ ዕድመ ደለዎ፣ ከምዚ ናትካ ተመክሮ ደለዎ፣ ዕድልካ ኣይሓመቕካን ወይ ዕድልካ እውን ኣይከፍአን፣ እንጀራ ዓለም እውን ኮይኑልካ፣ ይኣኽለኒ፣ ረኺበ ኣለኹ፣ ጥዒሙኒ ኣሎ ንዓይ፣ እንታይ ጎዲልኒ ከይበልካ፣ ክሳዕ ሕጂ ብዛዕባ ካልኦት ክትማጎት፣ ኣብ ኩሉ ኣኼባታት፣ ኣብ ኣሜሪካ ይኹን ኣብ ኤውሮጳ ኮለል ከም ትብል ንፈልጥ ኢና፣ ኣብ ኩሉ ኣኼባታት። ስለዚ ፍረ ጻዕርኻ ክትርኢ ምነየልካ። ኣብ መወዳእታ መጠቓለሊ ክትብሎ ትደሊ እንተልዩ ናይ መወዳእታ ዕድል ክበካ። ኣለኒ። የቐንየለይ፣ የቐንየለይ። ኣነ ክብሎ ዝደሊ እንታይ እዩ? ቅድም ኣብ ሲያትል ጥራይ ተዛሪበ፣ ኣብ ኖርዝ ኣሜሪካ ናይ ባይቶ ተመሪጾም ዘለዉ ከዓኒ ከምኡ ብቕዓት ዘለዎም ውፉያት እዮም። ንኣታቶም ከዓኒ ክነመግሶም ኣለና። ኣብኡ ይኹን ኣብ ሲያትል ይኹን ኣብ ካልእ ይኹን እቲ መሪሕነት እሲ ልኡኽ እዩ። ጀስት መሰንጀር ኣብጽሒልካዮ ዘብጽሕ እዩ። እቲ ህዝቢ ግን ክሳተፍ ኣሎ። ሓደራ ዝብሎ ንህዝቢ እንታይ እዩ? ንሕና ኣትሊስት ኣብ ሲያትል ንብሎ ዘለና ሕጂ እዚ በጺሕናዮ ዘለና መድረኽ እንታይ እዩ? ናይ ግብሪ። ክሳዕ ሕጂ እቲ ነብሎ ነበርና ቶክ፣ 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 ቶክ። But that didn't walk the walk. ስለዚ we want to walk our talk now. ስለዚ ንሕና እቲ ክነብሎ ዘለና እንታይ እዩ? ክንሳተፍ ኣለና። ተሳቲፍና ጌጋ እንድሕር ኣልዩ፣ እዚኣስ ጌጋ እያ፣ ከምዚኣ ትሓይሽ ኢልና ርእይቶና ክንገልጽ ክንክእል ኣለና። ተቃውሞ እንድሕር ኣልዩና እውን እዚ ምሉእ ነጻነት ኣለና። ኩልና ርእይቶና ክንገልጽ ክንመጽእ ኣለና። መጺእና ኣብኡ ተቃውሞና ድዩ ደገፍና ድዩ ክነብለልና። እዛ በጺሕናያ ዘለና ናይ ግብራዊ መድረኽ ግን እንታይ እያ? ነቲ ህዝቢ ኣብ ኤርትራ ዘሎ ሕሱም ጭካኔ ስለ ዘሎ፣ ብቁጠባዊ ይኹን ብኻልእ ሕብረተሰብኣዊ ነጻነት ስለ ዘይብሉ እቲ ህዝብና፣ ነቲ ኣብ ኤርትራ ለውጢ ክመጽእ እንተኾይኑ ብኤርትራ እዩ ዝመጽእ። ነቲ ለውጢ ግን ከብሎ ከበራብሮ ዝኽእል፣ ኤነርጃይዝ ዝገብሮ፣ ኢምፓወር ዝገብሮ እቲኦም ኣብ ወጻኢ ኣብ ነጻ ሃገር ዘለና ኢና። ብቁጠባዊ ይኹን ብናይ ምንቅስቃስ ነጻነት ይኹን ምሉእ ዘይጉድል ኣለና። ንሕና ኣብኡ ክንሳተፍ ክንክእል ኣለና። ንሱ ከዓኒ ኢሳያስ ነዚ ኩሉ ናይ ምሉእ ሃገር እንታይ እዩ ዝበሃል ሃብቲ ገቢቱ ንበይኑ እስታይ ዝቃለሰና ዘሎ። ንኢሳያስ ክንምክቶ እንተኾይንና ከዓኒ ገንዘብ ኣድላይነት ናይ ገንዘብ ኣዝዩ ኣዝዩ ኣድላይነት ኣሎ። ስለዚ ብገንዘብ ከዓኒ ድሕር ክንብል የለና። ዘለና ንህዝብና ንሃገርና ልዕላውነት ሃገርና ዘይኮን ገንዘብ ንንታይ ክኾነና እዩ? ብገንዘብ እውን ክንውፈ ኣለና፣ ብግብሪ ክንሳተፍ ኣለና። መጺእና ኣብ ናሽናል ለቨል ይኹን ኣብ ሎካል ለቨል ክንሳተፍ ኣለና። ዕድመ ይግበር ኣሎ። ዕድመ ከማን ሓደ መን ንመን እዩ ክዕድሞ ዝግባእ ኣይግባእን እዩ ነይሩ። ይኹን እምበር ደሓን እቲኦም ዝብለካሲ ነቲኦም ሳይዘበልና ክሳዕ ባዕልና ብሕልናና ኣቢልና ሳይነብል እቲ ጸውዒትና እቲ ለበዋና ጠጠው ኣይክብልን እዩ። ስለዚ ነዚ ከዓኒ እቲ ገንዘብ ንምንታይ እዩ ዘድሊ? ናብኡ ኮሚኒኬት ክንገብር ንክልቲኡ ብሪጅ ነቲ ኣብ ሃገር ዘሎን ለውጢ መታን ካብኡ ክመጽእ ነዚ ኣብ ዲያስፖራ ዘለና ሙሉእ ዓለም ዘለና ከራኽበና ዝኽእል እዚአን ናይ ሬድዮ ይኹን ናይ ቴሌቪዥን ማዕከናት ካብተን ዘለዋ ከማን ክበዝሓ ይግበአን። ሓንቲ ክልተ እኹላት ኣይኮናን። እንተዘይተጋጊ ክልተ እየን ዘለዋና፣ ኣሰናን እሪሳትን ናይ ቲቪ፣ ናይ ሬድዮ ከዓ ሜይቢ ክልተ ሰለስተ እየን ዘለዋ። ብብዝሒ ነዚኣተን ክነዕጥቀን ኣለና፣ ክንሕግዘን ኣለና። ናትና እዩ፣ ናህና መጋበርያ፣ ናህና መስርያ። ስለዚ ብገንዘብና ይኹን ብንዋትና፣ ብሕልናና፣ ብግዜና፣ በእምሮና ኣበርክቶ ክንገብር ኣለና። ንሱ እንድሕር ዘይገርና ትርጉም የብሉን እዩ። ግብሪ ክበሃል ከሎ ብግብሪ እንድሕር ኮይኑ ብገንዘብን ብግዜን በእምሮና ሳይና ክነብል ኣለና። በዓል ኣነ ከዓ ኣለና። ኣነ ከም ቅድም ዝበልናዮ ካብ ደቂ 50 ንታሕቲ እዩ ኮይኑ ዝስምዐኒ። ብኩሉ ብምሉእ ሕልናይ ኣብነት ኮይነ ቃለሲ ኣብዚ ምስ ህዝበይ ዘሎ ክለኣኽ እየ። ዋላ ጋዜጣ ባፅዕ ኣብዚ ተለኣኽ ተኢሎምኒ እውን እቲኦም ብቑዓት እቲኦም ንሳቶም እዮም ክመርሕዎ ዘለዉ። ናይ መጨረሻ ክብላ ዝኽእል ከዓኒ እቲ ቃልሲ ናይ ህዝባዊ፣ ናይ ህዝቢ እዩ። ናይ ህዝቢ ጥራይ ዘይኮነሲ እቲኦም መንእሰያት እዮም ክመርሕዎ ዘለዎም። ንሕናቶም ዓበይቲ እንተፀዊዖምና ብድሕሪ ኮይንና ዘለና ተመክሮና ደኣ ምሳታቶም ክልግስ ኣለና እምበሪ፣ ሕጂ ደቂ 70፣ ደቂ 80፣ ደቂ 90፣ ካብ 65 ንላዕሊ ዝዕድሚኦም ክንመርሕ ኢና ኢልና ወጠጥ እተበልና ትርጉም የብሉን። እቲ ህዝቢ ከዓ ነቒሑ ንከምኡ ዝኣመሰሉ ክንመርሕ ኢና ዝብሉ ኣብኡ ናይ ነፍሲ ወከፍ ከተማ ሲ ደቂ 80፣ ደቂ 90፣ ደቂ 70 ኣለውና። ካብ ንበይኖም ኮይኖም ሓድሽ እናፈጠሩ ክንመርሐኩም ኢና ዝብሉ ኣካል ናይዚ ኩሉ በብኸተሙ እዮም። ኣብኡ ኣትዮም ምስቲ ህዝቦም ጎኒ ንጎኒ ኮይኖም ክቃለሱ ይኽእሉ ኣለዎም። 80,000 ዝጠፍእዎ ሰውራ ንኡ ኣሕሊፍና ክንህብሲ ኣትየ ሕልና ክህልወና ኣለዎ እየ ዝብል። የቐንየልና። ንኣኽን ንረድዮ ኤረናን መሊሰ ከመስግን ይፈቱ። ንበዓል ረድዮ ኤረና ከኣ ገብርኦ ዘለዋ ከምኣ ዝኣመሰላ ካልኦት ሜድያ ንኣታተኑ ብዝተፈላለየ መንገድታት ክንሕግዘን ክንኣብለልና እቲ ህዝቢ እዩ። ቃልሲ ህዝቢ ስለ ዝኾነ እተን ከም በዓል ረድዮ ኤረና ከም በዓልተን ቴሌቪዥን ዘለዋ ነዚኣተን ክንሕይለን ክንክእል ኣለና። ናትና እዩ ንኣና ናህና ስራሕ እየን ዝሰርሓ ዘለዋ ከም ናተን ከም ምዃኑ ኣይንርኣዮ። የቐንየልና ኣቶ በርሀ። ኣነ ክጠቕሳ ደሊ ነይረ ንሜድያታት ንምሕጋዝ ትገብሮ ተበግሶ እውን ክነግረልካ ደሊ እየ። ንኹሉ ናይ ሜድያ ተበግሶታት ቅድሚት ተሰሪዕካ ከም ትሕግዝ ርኢ ኣለኹ ብዓይነይ ይምስክረልካ ኣለኹ እሞኒ ንኣሽቱ ዘይጎየይዎ ከም ትጎይ ርኢና ኣለና እሞ ብርክኻ ይጽናዕ። ኣብታ ትቃለሰላ ዘለኻ ኤርትራ ኮሪዕካ ዳግም ርእይቶኻ ክትዛረብ ወይ ሓጎስካ ክትጽምብል ክርእየካ ደሊ። የቐንየለይ። ብሽም ሰማዕቲ ሬድዮ ኤረና ከመስግነካ ደሊ ደጋጊመ። ዕድመን ጥዕናን ይሃብካ። ኣነ እውን የመስግን፣ ደጋጊመ የመስግን። የቐንየለይ፣ የቐንየለይ፣ የቐንየለይ። ክቡራት ሰማዕቲ ሬድዮ ኤረና ምስ ገዲም ተቓላሳይ ንፍትሒ ኣቶ በርሀ ደስታ ዝገበርኮ ዕላል ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ሰላም ቅነ።